ጽቡቕ። ፕሮፌሰር፣ ኣብኣ ዘለሃኩም ተወሳኺ ርእይቶ? እወ፣ ዘይሰማምዓሉ ነጥብታት እኳ የለን፣ ግን ብፍልይ ዝበለ ወገን ከቕርባ። መጀመርታ፣ እተን ድኻታት ዓድታት ማዕድን እኳ እንተሃለወን ገና ድኽነተን ዝነብራ ዝበልናየን፣ ብኣን ጀምር ብድኽነት። ድኻታት እየን ክንብል ከለና ናይ ቴክኖሎጂ ድኽነት ከ ኣለወን። ናይ ጥረ፣ ናይ ሃብቲ ጥራሕ ዘይኮነ ክእለት ናይ ቴክኖሎጂ እውን ዝጎድለን ሃገራት እየን ማለት እዩ። ስለዚ ናይ ቴክኖሎጂ ክእለተን ብጣዕሚ ውሱን፣ ኣብ ልዕሊኡ ድኽነት ዘጥቅዐን ሃገራት እዚአን እንታይ ይገብራ? ማዕድን እንድሕሪ ረኺበን፣ ውዕልታት እየን ዝፈራረማ ምስ ናይ ወፃኢ ኩባንያታት። ሕጂ ነቲ ማዕድን ዘውፅኦ እተን ቴክኖሎጂ ዘለወን ናይ ባዕዲ ኩባንያታት እየን። እዘን ናይ ባዕዲ ኩባንያታት ከዓ፣ እቲ ቴክኖሎጂ ጥራሕ ዘይኮነ ክእለተን፣ ነቲ ውዕሊ እውን ንአን ዝጥዕመን ገይረን ክፅሕፍኦ፣ እተን ሃገራት ኣፍሪካ ከዓ ድኻታት ስለ ዝኾና በቲ ዝቐረበ ስምምዕ፣ በተን ባዕዳውያን ኩባንያታት ዝቐረበ ስምምዕ ዋላ ጎዳኢአን እኳ እንተኾነ፣ ንኡ ይቕበላ። መጀመርታ እታ ስምምዕ፣ እታ ውዕሊ፣ ጎዳኢተኛ ማለት እዩ። ጽቡቅ ገይረን እንድሕሪ ኣጽኒዖም፣ ተመራሚሮም፣ መኽሰቦም ፈሊጦም፣ ምስተን ኩባንያታት ተጊሆም፣ ተኸራኺሮም፣ ጽቡቅ ውዕሊ ዘምጽኡ ክኢላታት እንተዘይብለን ጉድኣተን ካብኡ እዩ ዝጅምር። ሕጂ፣ ኣብቲ ውዕልታት ተጎዲአን እንዳበልና ከለና ንሱ ከይኣክል ደኣ ከኣ፣ ነቲ መኽሰብ ዝረኽብኦ ካብቲ ማዕድን፣ ብብዙሕ ነገራት ትራንስፈር ፕራይሲንግ ገለመለ ዝበሃል ኣሎ። ነቲ መኽሰብ ኣጉዲለን፣ ነቲ ዘውፅኦ፣ ነቲ ማዕድን ንኸውፅኣ ዘውፅኦ ንጥረ ነገራት ኣኽቢረን ነቲ መኽሰብ የጉድልኦ ማለት እዩ። ኣብኡ ኸ ካልኣይ ስርቂ ኣሎ ማለት እዩ። ኣብቲ ውዕሊ ሓደ ተጎዲአን ኣሎ። እቲ ፍረ ምስ ተፈርየ፣ እቲ ዝወፅእ ማዕድን ምስ ወፀ ድማ፣ በቲ ዋጋታት፣ ሽጣራታት፣ ብዙሕ ኣካውንቲንግ ሽጣራታት ዝጥቀማሉ ገይረን፣ ነቲ መኽሰብ እውን ኣጉዲለን እየን ዝፅሕፍኦ ማለት እዩ። እተን ኩባንያታት ኣጉዲለን ስለ ዝፅሕፍኦ፣ እቲ ካብቲ መኽሰብ ቀረፅ ወይ ሮያልቲ ዝእክቦ እተን ሃገራት ኣፍሪቃ ብጣዕሚ ዝወሓደ ይኸውን ማለት እዩ። ሕጂ ሕሰቦ፣ እቲ ዝግበአን መኽሰብ እንዳጎደለ ኸይድ ኣሎ። ሕራይ ኣብ ውዕሊ ተጎዲአን፣ ኣብቲ ናይ መኽሰብ ኣጉዲልካ ምፅሓፍ ናይ ኣካውንቲንግ ተጎዲአን፣ ብድሕሪኡ ዝተርፈን ገንዘብ ከዓ፣ እቶም መራሕቲ ንርእሳቶም፣ ኮራፕሽን ኣለዎም፣ ብልሽውና ኣለዎም እቶም መራሕቲ ናይ ሃገራት ኣፍሪቃ። ብልሽዋት ስለ ዝኾኑ ድማ ካብተን ዝተረፋ ብቀረፅን ብሮያልትን ዝኣከብወን ካብአን ከዓ ክሰርቁ እዮም ንሳቶም። ሕጂ እተን ዝመፃ ዘለዋ ነታ ሃገር መኽሰብ ካብቲ ማዕድን እንዳጎደላ፣ እንዳጎደላ ኸዳ ኣለዋ ማለት እዩ። ሕጂ እዚ ኮራፕሽን ክኸውን ከሎ እንታይ ከዓ ይመፅእ? ኣብ ህዝቢ ዘይምቕዳው፣ ኢንስታቢሊቲ ይመፅእ፣ ዕግርግር ይመፅእ ማለት እዩ። ምክንያቱ ገሊኦም መሬቶም ተሓዲጎም ኣለዉ፣ ግን ካብቲ ማዕድን ዝረኽብዎ ዋላ ሓንቲ ነገር የለን። ገሊኦም ኢንቫይሮንመንታል ጉድኣት ይመፆም ኣሎ፣ ዋላ ሓንቲ ዝረኽብዎ መኽሰብ የለን ካብቲ ማዕድን። ስለዚ ዘይምቅዳው ኣሎ፣ ይፍጠር ማለት እዩ ብቲ ዓዲ። ዘይምቅዳው ምስ ተፈጥረ እቲ መንግስቲ እንታይ ይገብር? ነዚ ዘይምቅዳው እዚ ምእንቲ ሳፕረስ ክገብር፣ ክፀቅጥ፣ ክጭፍልቕ፣ ናይ መሳርያ ምግዛእን ናይ ወተሃደር ምብዛሕን ይጅምር። ሕጂ እተን ዝረኸብወን ገንዘብ ናብቲ መንግስቲ ዝኣተዋ፣ ንሰን ከዓ ናብ መሳርያን ናብ ወተሃደርን ይጠፍኣ ኣለዋ ማለት እዩ። ናብ መሳርያን ናብ ወተሃደራትን ምስ ጠፍኣ፣ ሕጂ እንታይ ይኸውን ኣሎ ማለት እዩ? እተን ካብ ማዕድን ዝርከባ ሃብቲ ሲ ተዘቂቆን፣ በትን፣ በትን፣ በትን ተዘቂቆን፣ ነቲ ድኻ ህዝቢ ዋላ ሓንቲ ዝመፆ ነገር የለን። ኦኬ፣ እንተ ከኣሉ ጥዑያት መንግስታት እዮም እንተተባህለ፣ እቲ ኮራፕሽን ይጎድል። እቲ ኮራፕሽን እንድሕሪ ጎዲሉ ከዓ ምናልባት እቲ ዘይምቅዳው ኢንስታቢሊቲ ዝበልናዮ ቁሩብ ይጎድል። ስለዚ እተን ጥዑያት መንግስታት ዝበሃላ ኣብኡ እየን ፍልልይ ክገብራ ዝኽእላ። ድሓር ከዓ ጥዑያት ምስ ክእለት እንድሕሪ ተሓዊሱ ኣብቲ ውዕልታት ክፍረም ከለውን ፅቡቅ ገይረን ነቲ ውዕሊ ፅቡቅ ገይረን መርሚረን የፅድቕኦ ማለት እዩ። እንተ ተኻኢሉ እኳ እቲ ውዕሊ ብፓርላማ ክፀድቕ ኣለዎ፣ ወከልቲ ናይ ህዝቢ ክካፈልዎ ኣለዎም። ምክንያቱ እቶም ብልሽዋት ዝኾኑ መራሕቲ ጥቕሚ ርእሶም እውን ንኽብሉ እውን ክሸጥዎ ክእሉ እዮም ነቲ ናይ ሃገር ሃብቲ። ስለዚ እታ ዓንኬል ከምዚ ዝበልክዋ እያ ትሰርሕ። ድኽነት፣ ስእነት ቴክኖሎጂ መጀመርታ ዘሎ ኩነታት እዩ። ኣብዚ ኩነታት እዚ እቲ ውዕልታት ዝግበር ምስ ኩባንያታት ናይ ወፃኢ ድኹም እዩ፣ ብዙሕ ኣይጠቕመንን እዩ። ካብኡ ሓሊፈን ኣብ ፍረ ምስ በፅሓ እውን እቲ ዝረኽብኦ ቀረፅ፣ ናይ ቀረፅን ናይ ሮያልትን ዝረኽብኦ ገንዘብ ውሑድ እዩ። ምክንያቱ እተን ካምፓኒታት ብዙሕ መገዲ ኣለወን ነቲ መክሰበን ዝሽፍናሉ ዝሓብኣሉ መገዲ። ካብተን ዝተረፋ ከዓ ከም ዝበልክዎ ብልሽውና ኣሎ። ካብ ብልሽውና ሓሊፉ ከዓ ዕግርግራትን ዘይሰላምን ስለ ዝመፅእ ወታደርን ንምጭፍላቕ ነቲ ዝንቀሳቐስ ህዝብን ስለ ዝጠፍእ እቲ ገንዘብ ዳርጋ ናይ ህዝቢ ድኽነት ንኽመሓይሽ ኣይኽእልን እዩ በሃል እዩ። ካልኣይ ነገር ናብ ምናልባት ምስታ ካልኣይቲ ሕቶ ንምልሾ ንኸውን እምበር፣ ያ፣ ድሓን ኣብዚ ጠጠው ክብል ምስታ ካልኣይቲ ሕቶ ክንምልሾ። ገነት፣ ዕድል ተሂብክኒ። ዶክተር ዝገለፀን ሕጂ ኣገደስቲ እንድየን። ክልተ ግን በበይነን ፐርስፔክቲቭ እየን። እቲ ኩርናዕ ንጥምቶ ዘለና ብክልተ ዝተፈላለየ ኩርናዕ ስለ ዝጠመትናዮ ሃብታም ይገብሮ ኣሎ ነቲ ዘተና። እንታይ እዩ ግን እቲ ኣጠማምታና ክልተ ኩርናዕ ስለምንታይ ተፈላለዩ ንዝብል ቁሩብ መግለፂ ክህበና። ኣነ እታ ቀዳመይቲ ዝበላ ዶክተር ፕሮፌሰር ኪዳነ እንታይ ኢሉ፣ ሃብቲ ዝበሃል ሲ ሃብቲ ከመይ ገይሩ ይፈሪ? ድኽነት ከተነክቲ ኮይንካስ ሃብቲ ክፈሪ ኣሎ። ሃብቲ ክፈሪ ሰለስተ ነገራት የድሊ፣ ሰብ፣ መሬት፣ ማይ እዩ። ኣነ ካብኣ እየ ተበጊሰ። እዚኦም እዮም እቶም ቀንዲ ረቋሒት። ማዕድናዊ ሃብቲ ከዓኒ ከም መመላእታ ገይረ እየ ዝሪኦ ኣነ፣ ከም መመላእታ ገይረ። እቶም ቀንዲ ረቋሒ ግን እዞም ሰለስተ እዮም። እዞም ሰለስተ እንተኮይኖም ቴክኖሎጂ የድሊ ዶ? እወ የድሊ። ኣበይ የድሊ እንተ ደኣ ኢልካ ሰብ እንዲና ኢልና ብኡ እኳ እዩ ናይ ኩሉ መንኮርኮር ናይ ስልጣኔ መንኮርኮር ናይ ምዕባለ ኣብ ምምዕባል ሓይሊ ሰብ ክምስረት ኣለዎ። ወዲ ሰብ ብፍልጠት ምስ ማዕበለ እዩ ኩነታቱ ክልውጥ ዝኽእል፣ ዓዱ ክልውጥ ዝኽእል፣ መነባብሮ ክመሓይሽ ዝኽእል ኣብ ትብል እንዲና ንመፅእ። ሕጂ ኣነ ካብኣ እየ ተበጊሰ ዝኸይድ ነይረ ማለት እዩ። ቁኑዕ መንግስቲ እንተለካ እቲ ፖሊሲ እንታይ እዩ ዝገብር? ንሰብ ኣብ ምምዕባል ሓይሊ ሰብ እዩ እቲ ማእኸል ዝገብሮ። ኣብ ምምዕባል ዕደና ኣይኮነን፣ ኣብ ምምዕባል ሓይሊ ሰብ እዩ። ዕደና እንተ ደኣ ኣልይዎ ነቲ ምምዕባል ሓይሊ ሰብ ክሕግዞ ደፋእ ረቋሒ፣ ተወሳኺ ሓይሊ፣ ሳፕሊመንታሪ፣ ኮምፕሊመንታሪ ዘይኮነ ሳፕሊመንታሪ ገይሩ ክወስዶ ክኽእል ኣለዎ። ስለዚ ኣዘራርባናን ኣረኣእያናን መብዛሕትኡ ግዜ ምስዛ ርእስትና ስለ ዝኾነት ፕሮፌሰር ፅቡቅ ገይሩ ይብፅዋ። ምክንያቱ ፅቡቅ ጌርካ እንተዘይተጠቂምካሉ ነቲ ዕደና ባህርያዊ ፀጋታት ናይ ሃገር እንደገና ንሱ እውን ናብ ዕንክሊል ናይ ድኽነት ከእትወካ ይኽእል እዩ ዝበላ ልክዕ ብከምኣ ይምፅዋ። ነታ ማዕድን ብግቡእ ጌርካ እንተዘይተጠቂምካሉ ንድኽነት ፍታሕ ክንዲ ዝኸውን እንደገና ንድኽነት ኣብታ ዕንክሊል ሸንከርከር ክትብል ጥራሕ እዩ ዝደፍኣ ዝበለ በኣያ። ስለዚ ብከምኣ ጌርና እሞ ንርኣያ። ካልእ እንታይ ቴክኖሎጂ ክንብል ከለና ብዙሕ ግዜ ኣብ ንሕና ኤሪትራውያን ሓደ ክስታይ ኣለና፣ ኣፀቢቕና ዘይንፀቕጠሉ ዘይነስተብህለሉ ጉዳይ ኣሎ። ዘቤታዊ ፍልጠት ኣሎ ኣብ ኤሪትራ፣ ዘቤታዊ ፍልጠት ኣሎ ኣብ ኩሉ ዓለም ኣሎ። ነቲ ዘቤታዊ ፍልጠት ኢኻ ከተማዕብሎ ዘለካ። ምክንያቱ ኩሉ ሰብ ሕርሻ እንተልካስ ኣቦታትና ሕርሻ ኣለዎ፣ ፍልጠት ኣለዎ፣ ዘቤታዊ ፍልጠት ኣሎ። ንዕኡ እቲ ቴክኖሎጂ ተምፆ ምስቲ ናቶም ካስተማይዝ ገይሩ ንዕኡ ዘሐይል ክኸውን ኣሎ። ኣብ ገምገም ባሕሪ ዝነብሩ ህዝብታትና ዓሳ ከመይ ገይሮም ገፉ ፈልጡ እዮም። ካብ ዝገርመካ ዓሳሲ ተቋዋሚ ይኮነን ከማን። ሕርሻስ ቀዋሚት እያ። ዝናብ መዓስ ትመፅእ ከማን ዳርጋ ትግምታ ኢኻ። ዓሳ ግን ምስቲ ሙቐት ናይ ባሕሪ፣ ናይ ቴምፕሬቸር፣ ናይ ክስታይ፣ ናይ ማይ ገለመለ ተንቀሳቐሳ እዩ። ንዕኡ ኣፅኒዖም ማፕ ከም ዘለዎም ኣብዛ እዋን እዚኣ ኣበይ ዝርከብ እቲ ዓሳ፣ ኣብዛ ቦታ እዚኣ ኣበይ ኬድካ ኢኻ ትረኽቦ፣ ኢንዲጂነስ ፍልጠት ኣለዎ፣ ዘቤታዊ ፍልጠት ኣለዎ። ንዕኡ ጥራሕ ኢና ነቲ ፍልጠቶም ዝሕግዝ ብዝወሓደ ፃዕሪ ዝበዝሐ ኣታዊታት ክረኽብሉ ዝኽእሉ ኩነታት እንዳዳለና ምኻድ እያ። እሞ ስለዚ እቲ ቴክኖሎጂ ዝበልካዮ ልክዕ ኣለኻ፣ ነቲ ዘቤታዊ ፍልጠት ንምምዕባል የብልናን ኢልና ኣይንበገስ፣ ኣለና ነበር፣ ንዕኡ ግን ንምምዕባሉ ዝያዳ እቶትን እቶታውነትን ክፈጥረልና ብዝኽእል መንገዲ ጌርና ኢና ንሪኣ ዘለና። እሞ ኣሀብቲማታ እዛ ሕጂ መጨረሻ ዘምፃ በጋጣሚ ኣነ ኣብ ሳውት ኮርያ ከይደ ነይረ፣ ናቶም ፖሊሲ ከነፅንዕ ከመይ ገይሮም ዓብዮም ዝብል። ኣብ ዝኸድናሉ እዋን ናቶም ወፃኢ ጉዳይ ሚኒስተር እዩ ተቐቢሉና፣ ድራር ጋቢዞና። እንታይ ኢሉና? ኣነ ተምሃራይ ሃይ ስኩል ከለኹሲ እታ ዓድና እታ ሳውት ኮርያ ትበሃል ዘላ ሕጂ ኣብ ዓለም ሻውዓይቲ ገለመለ ሰልጢና ዘላ። ኣነ ተምሃራይ ሃይ ስኩል ከለኹሲ እቲ ሕርሻ ን40 ካብ ሚእቲ ናይቲ ህዝቢ ጥራሕ እዩ ክቕልብ ዝኽእል ነይሩ። 40 ካብ ሚእቲ ነቲ ህዝቢ ጥራሕ ክቕልብ ይኽእል ስለ ዝነበረ ብጥሜት ተላሒስና ኢና ነርና እዩ። ወረ ነይሩ፣ ሰብ ተሓቢኡ ንሰብ ይበልዕ ከም ዝበሃል። ስለዚ ተጠንቀቑ፣ ሰብ ንሰብ ክበልዕ ጀሚሩ ኣሎ፣ በይንኹም ከይድኸዱ እንዳተባሃልና ኢና ንጥንቀቕ ነርና እዩ። ኣብ መወዳእታ ግን ናይ ፖሊሲ ለውጢ ገይሮም ሕጂ እዛ ዓዲ እዚኣ ኣብ ከመይ በፂሓ? ኩሉ እቲ ዝፀዓርዎ ፃዕሪ ግን ከመይ ጌርኩም ኢኹም ናብዚ በፂሕኩም? እዚ ተኣምር ዝበሃል ስልጣነ ዘምፃኹም እንድያ። ንኤሮጳውያን 100 ዓመት ዝወሰደሎም ስልጣነ ንሳቶም ብ30 ዓመት እዮም በፂሖም። እዚ ተኣምር ዝበሃል ኣካይዳ ካበይ እዩ? እንታይ እዩ መሰረቱ? እንታይ እዩ ምስጢሩ? ምስ ተባህለ ክመክሩና ከለዉ፣ ክነግሩና ከለዉ ቲንክ ታንክ ዓብ ኦርጋናይዜሽን ኣለዎም። እንታይ ኢሎም? ኣብ ምምዕባል ሓይሊ ሰብ ስለ ዘተኮርና ኢሎም። ስለዚ ሃብቲ ናይ ሃገር ዕደና ኣይኮነን። ሃብቲ ናይ ሃገር ኣብ ምምዕባል ናይ ወዲ ሰብ እዩ ዘሎ እየ ክብል ደልዮ። እሞ ብሓንሳእ ኢና ዘለና ፕሮፌሰር፣ እቲ ዲፈረንት ፐርስፔክቲቭስ ጌርና ስለ ዝረኣናያ ጥራሕ ኮይና ትስምዓኒ። ፅቡቅ ኣላ። ኣራይ፣ ይቐኒልና። ኣይ ቲንክ ወዲእኹም ኣኹም፣ ክሊር ጌርኩም ኣኹም፣ ዋላ እታ ናይ ሳሙኤል ዋላ እታ ናትና ማለት እዩ። ነታ ናይ ካብ ደገ ዝረኸብከያ ሕቶ ሕጂ እንደገና ሕተትና፣ ረሲዕናያ ከማን። ዳርጋ ተመሊሳ እያ። ምክንያቱ ኣይ ቲንክ ፕሮፌሰር ሞር መሊሶማ እዮም። ኦኬ፣ እወ፣ ፕሮፌሰር ዝያዳ መሊሽዋ፣ ልክዕ ኣለኸ፣ እወ። ኣብኣ ቁሩብ ክንውስኻ ንኽእል ኣላ። ንኣብነት ኣብ ኤርትራ እቲ ሓደ ካብቲ ብጣዕሚ ዘጉህየካ ነገር እንታይ እዩ? ናይ ትምህርቲ ቦታ ወይ ናይ ትምህርቲ ዘይምምዕባል እዩ። እዚ ከዓ እንታይ እዩ? ቅድሚ ኩሉ ንናፅነት ገድሊ ክግበር ከሎ ን30 ዓመት ዝኸውን መንእሰይ ኣብ ኤርትራ ኣብ ቃልሲ እዩ ኣሕሊፍዎ፣ ኣብ ትምህርቲ የሕለፎን። ደሓር ድሕሪ ናፅነት ከዓ እቲ መንእሰይ ክንዲ ዝምሃር እዚ ክፉት ብሄራዊ ኣገልግሎት ዝበሃል ንመንእሰይ ኤርትራ ከይምሃር ዓጊትዎ ኣሎ። ጠንቂ ናይዚ እንድሕሪ ርኢና፣ ኤርትራ እንድሕሪ ብዘለውዋ ኢንጂነራት ይኹኑ፣ ሓካይም ይኹኑ፣ ኣብ ቴክኖሎጂ ዝተዋፈሩ ስልጡናት ናይ ቴክኖሎጂ ተኻፈልቲ ክኾኑ ዝኽእሉ ዓይነት ዋላ ናይ ኮምፒውተራት ይኹኑ ዋላ ሳይበር ሴኩሪቲ፣ እዚታት ኩሉ ቴክኒካል ዝኾነ ኣብ ኤርትራ ብጣዕሚ ብጣዕሚ ታሕቲ እዩ ዘሎ። ኣብቲ ከባቢና እኳ እንተወዳዲርናዮ ምስ በዓል ኬንያ፣ ምስ በዓል ኢትዮጵያ፣ ምስ በዓል ሱዳን እንድሕሪ ርኢናዮ፣ ናይ ኤርትራ ኣብዞም ምሁራት፣ ቴክኒካዊ ምሁራት ዝበሃሉ ኣካላት ብጣዕሚ ውሑድ እዩ ዘሎ። እቲ ቀደም ዋላ ቅድሚ ናፅነት፣ ዋላ ቅድሚ ቃልሲ እውን ኣፀቢቑ ቅድሚ ሰብዓታት እንድሕሪ ርኢናዮ፣ ኤርትራ ምስ ኢትዮጵያ ክነወዳድራ ከማን እቶም ምሁራት ዝበሃሉ ብዙሓት ኤርትራውያን እዮም ነይሮም። ሕጂ እንድሕሪ ርኢናዮ ምስ በዓል ኢትዮጵያ ክንወዳደረሉ ንኽእል ፍፁም ዓቕሚ የለን ብምሁራት ወገን። ሕጅስ እቲ ዝበልክዎ ነቲ ናይ ቴክኖሎጂ፣ ናይ ሳይንስ ፍልጠት ዘለዎም ሰባት ኣማዕቢልካ ነቲ መዓድን ፅቡቕ ውዕልታት ምስ ኩባንያታት ክትፈራረመሉ ትኽእሉ ዘኽእል ዓቕሚ ረኺብካ፣ እቲ እዚ ትራንስፈር ፕራይሲንግ ገለመለ ገይረን እተን ካምፓኒታት ነቲ መኽሰበን እንዳሓብኣ ዝላገፃልካ ተቋፃፂርካ ዝግባኣካ ገንዘብ ንክትረክብ ካብቲ ማዕድንካሲ ምሁራት ናይ ቴክኖሎጂ ፍልጠት ዘለዎም፣ ናይ ኣካውንቲንግ ፍልጠት ዘለዎም፣ ናይ ሕጊ ፍልጠት ዘለዎም፣ እዞም ኩሎም የድልዩኻ። ኣብ ኤርትራ ብጣዕሚ ብጣዕሚ ጉድኣት ዘሎ እንታይ እዩ? ናይ 30 ዓመት ግዜ ቃልሲ ናይ ናፅነት፣ ናይ 30 ዓመት ከዓ ብድሕሪኡ ናይ ሃገራዊ ኣገልግሎት እንዳተባህለ መንእሰያት ኤርትራ ነቲ ናይ ቴክኖሎጂ ፍልጠቶም ንኸማዕብሉ ዕድል ኣይረኽቡን ዘለዉ። እዚ ንኤርትራ ንሕጂ ጥራሕ ዘይኮነ ንመጻኢ ንብዙሕ ዓመታት ንመጻኢ ዝጎድእ ብጣዕሚ ዝሕዝን ኩነታት እዩ ዘሎ። ኣብዚ ብጣዕሚ ንኣይ የሕዝነኒ። እንታይ እያ ነይራ እታ ናይ ሳሙኤል ሕቶ? ዝያዳ ብዙሕ መገዲ ተመሊሳ እንድያ። እታ ቀንዲ ዘበላ ግን እቲ ድኽነትን ጥሜትን ድንቁርናን ዘምፅእሲ እቶም መራሕቲ ኣፍሪቃ ንምንታይ እዮም ምስ ህዝቦም ተመቃሪሖም ክማቐልዎ ዘይደልዩ ወይ ከዓ ዘይማቃርሕዎ ብሓንሳብ ክበልዑ ዘይደልዩ እያ ትብል ንእሽተይ ሰንጋል ኣላህካ ተኮይና፣ ተዘይኮነ ግን ተመሊሳ እያ መስለኒ። ቅድሚ ኩሉ እቲ ብልሽውና ኣሎ። እቲ ብልሽውና ስለ ዘሎ ምስ ህዝቢ፣ ናይ ህዝቢ ንብረት እንድዩ። ናይ ህዝቢ ንብረት ስለ ዝኾነ ምስ ህዝቢ፣ ንህዝቢ ንምምዕባል፣ ድኽነት ንምውጋድ፣ ንህዝቢ መሰሉ እንዳሓለውካ ናይ ሂማን ካፒታል ዲቨሎፕ ንምግባር ኣብ ክንዲ ዝጥቀምሉ ናይ ርእሶም ኣብ ጠቕሚ ገንዘብ ኣብ ወፃኢ ሃገራት ኣብ ወፃኢ ባንክታት ንምቕማጥን ዝኾነ ብልሽውና ብጣዕሚ ሰፊሕ እዩ ኣብ ሙሉእ ሃገራት ኣፍሪካ። እቲ ብልሽውና ዝበሃል ከዓ ብዙሕ መገድታት እዩ ዘለዎ። ከምቲ እተን ኩባንያታት ካብቲ ንመኽሰበን እንዳሓብኣ ብዙሕ መገድታት ዘለዎን ነቲ ሃገር ክሽውድኣ፣ እቶም መራሕቲ ከዓ ነቲ ህዝቢ ክሽውድዎ ብዙሕ መገድታት እዩ ዘለዎም ናይ ብልሽውና መገድታት። ስለዚ ንሱ ስጋብ ዘሎ ምስ ህዝቦም ኮይኖም ሓቢሮም ክምዕብሉ ድላይ የብሎምን። ካብ ህዝቦም ንላዕሊ ሃብቲ ክድልቡ እዮም ዝደልዩ። ንሱ ኣሎ ሓደ። ካልኣይ ነገር ከዓ ናይ ቴክኖሎጂ ክእለት ስለ ዘየለ ናይ ግዲ ኣብተን ባዕዳውያን ኩባንያታት ክፅግዑ ኣለዎም። ንስታት ኣሎ ፀገማት። ሕጂ ካብኡ ናብኡ ክንሪኦ ከለና ገሊአን ሃገራት ቁሩብ ኣብቲ ናይ ቴክኖሎጂ ምሁራት ሰባት ኣፍርየን ኣለዋ። ስለዚ ንሱ ስለ ዘፍርያ ናይ ቁፅፅር ክእለተን እንዳተመሓየሸ ከይድ ኣሎ። ንሱ ጥራሕ ዘይኮነ ከዓ ነቲ ማዕድን ኣውፂእካ ንምሻጥ ጥራሕ ዘይኮነ ባዕላተን ፕሮሰስ ምግባር ጀሚረን ኣሎ። ንኣብነት በዓል ቦትስዋና ሕጂ ድሓን ንሳ ድሓን ገለመለ ኢልና ቦትስዋና ነቲ ዳያመንድ ከማን ባዕላ ፕሮሰስ ምግባር ጀሚራ ኣላ። እዚታት ዘትታት ይፈላለያ እየን ሃገራት ኣፍሪካ። እቶም ምሁራት ብቴክኖሎጂ ምዕቡላት ሰባት ኣለውወን ድዮም የብሎምን፣ ብዙሕ ለውጢ እዩ ዝገብር ንሱ። ኣባና እቲ ጎዳኢ እቲ ትምህርቲ ከምቲ ዝግብኦ ኣይከይድን ዘሎ። እቲ መንእሰይ ኣብ ክንዲ ብትምህርቲ ዓለም ዝካፈል ፈቐዶ ጎቦታት ከም ጓል ህበይ ተኣሲሩ ውዕል ኣሎ። እቲ ገዲፍዎ ነቲ ዓዲ ጠንጢንዎ ዝኸደ ከዓ ኣብ ክንዲ ትምህርትን ኣብ ገለን ዝካፈል መብዝሕትኡ ኣብ ስራሕ ይጥቀም ኣይጥቀም ኣብ ስራሕ ይካፈል ኣሎ። ስለዚ ሲ እቲ ሃገር እንዳተጎድአት ትኸይድ ኣላ ንነዊሕ ግዜ ንዝመፅእ። ንእሽተይ እታ ብልሽውና እንድያ ናቱ ሕቶ እንታይ ሕጂ ኮይና ስምዓን ዘላ ፕሮፌሰር መሊሽዋ እንድዩ። ብልሽውናስ ኣሎ ንብል ኣለና። እሱ ከዓ ዝሓውና እንታይ ዝሓትት ዘሎ ካብ ምስቶም ናይ ደገ ኮይኖም ክሰርቁ ዝፍትኑ ሲ ምስ ህዝቦም ኮይኖም ድሓር ካብኡ ዝያዳ ቁሩብ ዘይወስዱ እዩ ዝብል ዘሎ። ሕጂ እዚኦም ከምዚኦም ዓይነት ሰባት እኮ ኣብ ዓለም ኣለዉ። መራሕቲ ኮይኖም ነቶም ናይ ደገ ብጣዕሚ ይቋፃፀሩ። ካብቲ ሃብቲ ናይ ሃገር ግን ዝምንጭቱ ኣለዉ። ጃን ሆይስ እንታይ ኢሎም ይበሃል ሓደ ግዜ ብጅሮንድ ማለት ናይ ገንዘብ ተሓዚ እዩ። እቲ ገንዘብ ተሓዚ ዝነበረስ ገንዘብ ኣጉዲሉ ኢሎም ከሲሶሞም ናብ ጃን ሆይ። ደሓር ፀዊዖሞ ኣነ ንዓኻ ኣሚነካስ ናይ ሓደ ጠቅላይ ግዝኣት ሙሉእ ብጅሮንድ ሓላፊ ገይረካስ ፀብፃብ መፂኡኒ ኣሎስ ወሲድካ በሃል ኣሎ ኣጉዲልካ ሰልዲ ኢሎሞ። ኣንቱም ጃንሆይ ወርቂ መዓርሲ ሕዘለይ ኢልኩምንስ ሒዘያስ በዚአን ልኾኽ ልኾኽ ኢለን ዝወፃ ልሕስ ልሕስ ተበልክወንሲ ንዐአን እኳ እዮም ሰሪቕካ ዝብሉኒ ዘለዉ ኢልዎ። ሕጂ እዚ ሓውና እንታይ ዝብል ዘሎ? ናይ ህዝቢ ንብረት ይእክቡ እሞ ልሒኹ ዝወፀ ጥራሕ ልሒሶም ዘይኣኽልዎም እዩ ዝብል ዘሎ። እቲ ብልሽውና ግን 1 ሚልዮን ዝሰረቐ ብልሽው ንብሎ፣ 1 ቢልዮን ዝሰረቐ ብልሽው ንብሎ፣ 500 ቢልዮን ዝሰረቐ ኩሉ ብልሽው ስለ ንብሎ እታ መግለፂት እያ ቃላት ስለ ዘይረኸብናላ እምበር፣ እዞም ከምኡ ዝገብሩ መንግስታት ስስዕ እንድዩ፣ ስሱዓት እዮም። ስሱዓት ስለ ዝኾኑ፣ ዕብለላ ስለ ዝደልዩ፣ ናይ ህዝቢ ሓልዮት ከዓ ስለ ዘይብሎም፣ ህዝቢ ረቢሑ ንሕና ከዓ ክንረብሕ ኢሎም ከማን ክሓስቡ ይክእሉን እዮም። እንታይ እዮም ዝሓስቡ? ህዝቢ ክረብሕ የብሉን፣ ንሕና ጥራሕ ክንረብሕ ኣለና ኢሎም እዮም ዝሓስቡ። ህግደፍን ኢሳያስን ከዓ ልክዕ ከምኡ እዮም። ንኣብነት፣ ኣብነት ክበኩም እየ። ኣብ ኣፍሪቃ፣ ሳውዝ ኣፍሪቃ ኣብ 2008ን ኣብ 2014ን ሕጊ ውፅያ ንናይ ማዕድን ዝምልከት፣ ምስ ማዕድን ስለ ዘለና እያ። ሕጂ ኣብቲ ሬጉሌሽን እንታይ ኣውፅያ? ብላክ ፓወር ኤምፓወርመንት ኢላ። እቲ ዕደና ኩሉ ብፃዕዱ እዩ ተወኒኑ ነይሩ። ሕጊ ውፅያ ብፍፁም ፃዕዳ ጥራሕ ኣብዚ ዓዲ ሃብታም ኮይኑ ክነብር እዩ ኣይብሉን። ስለዚ ብፐርሰንቴጅ ኣውፅያ ካብ ክንድዚ ፐርሰንት ንላዕሊ ናይ ግድነት ደቂ ሳውዝ ኣፍሪካ ክስታይ ክረኽቡ ኣለዎም ኢላ። እተን ፐርሰንት ክሪኤልኩም፣ ኣብ 2009 15 ካብ ሚእቲ ናይቲ ካፒታል ናይቲ ስቶክ ጸለምቲ ኣፍሪቃውያን ክውንንዎ ኣለዎም ናይ ግድነት ኢላቶም። ኣብ 2014 ከዓ ናብ 26 ካብ ሚእቲ ዕብያቶ። ሕጂ እንታይ እያ ትገብር ዘላ? ኣብ ክንዲ ጸዓዱ ጥራሕ ዋናታት ኮይኖም ተጠቀምቲ ዝኾኑ ደቂ ዓዲ እውን ኣብኡ ኣትዮም ከም ዝሰርሑ ትገብር። ገንዘብ እንተዘይብሎም ንሳ ኣምፅያታ መንግስቲ ነቶም ህዝቢ ኣለቂሓ ተጠቀምቲ ኮይኖም ፕሮፊተብል ስለ ዝኾኑ ክመልስዎ ስለ ዝኽእሉ ከምኡ ጌራ ከተተባብዕ ትኽእል እያ። ሕጂ ከምዚኦም ዓይነት መንግስታት ህዝቢ ይርባሕ፣ ህዝቢ ምስ ረብሐ ካብኡ ዝርከብ እንተሰረቕና እንተወሰድና ደሓን እዩ ኢሎም ሓስቡ። ሕጂ እዚኣቶም እንታይ እዮም? ንህዝቢ ኣልሜኖ ክስታይ ኣለዎ፣ ሓልዮት ኣለዎ። ናይ መንግስቲ ኤሪትራ ንውሰድ። ኣብ 2005 ነቲ ናይ ሕጊ ዕደና ኣመሓይሽዎ። ንኩለን ጠጠው ኣቢሉ እንደገና ምሳይ ኔጎሽት ግበራ ኢልዎን። ነቲ ሕጊ እኳ ኣመሓይሾን ኣብኡ ከሎ ብዕፁው ማዕፆ ኔጎሽሽን ኣትዩ። ኔጎሽሽን ኣትዩ 10 ካብ ሚእቲ ጥራሕ ብነፃ ትፍቀደሉ ነይራ። ኣነ ክሳብ 40 ካብ ሚእቲ ክትቡኒ ኣለኩም ኢልዎ። 30 ካብ ሚእቲ ተወሳኺ እንተዘይሂብኩምኒ ማይኒንግ ላይሰንስ ኣይበኩምን እየ ኢልዎ። ንሱ ካብ ቻይና ተለቂሑ ሰልዲ ዶላር ኣምፅኡ፣ ካብ ቻይና ተለቂሑ ዶላር ኣምፅኡ ኣብኡ ምስኦም ኢንቨስተር ኮይኑ 40 ካብ ሚእቲ ዋና ኮይኑ። ረባሒ መን እዩ? ህግደፍ። ንህዝቢ ኤርትራ ዝሓሊ ነይሩ እንተዝኸውን እቲ ተለቂሕዎ ዝመፀ ገንዘብ ንህዝቢ ኤርትራ ኣለቂሑ ከምዛ ናይ ሳውዝ ኣፍሪቃ ዝገበርዋ ምስ ኤሪትራውያን 40 ካብ ሚእቲ ክውንኑ ኣለዎም። እቶም ኤሪትራውያን ከዓኒ እዚ ፕሮፊተብል እዩ፣ ወርቂ እዩ፣ ሸጥኩም ኩልኩም ክትኸስቡ ኢኹም፣ ንዑ ካብዚ ባንክ ተለቂሕኩም ሼር እተው እሞ ዳሕራይ ክመለሱለይ ምበሎም ነይሩ። ናይ ህዝቢ ሓልዮት ግን የብሉን። ስለዚ ሲ ናይቲ ሓወይ ሕቶ እዚኦም ኣረሜን እዮም ንብሎም እኮ ብኡ ምኽንያት እዮም። ንህዝቢ ዝበሃል ክንዲዚኣ ክንዲ ቅንጣብ ዝኣክል ሓልዮት ስለ ዘይብሎም ጥራሕ እዮም እምበር ከምኡ ክግበር ምተኻእለ ነይሩ ጥራሕ እያ እታ መልሰይ። ራይ የቐኒልና። ሰንጋል ቁሩብ እታ ኮምፒውተርካ እንድሕር ተተዓራርያ ትኽእል ኮንካ ሓንሳእ ሊፕስቲክ ትገብረልካ፣ ሓንሳእ ኣዝማልቶ ትለኽየካ ኣላ። ቀይሕ ሕብሪ ኣይደነው እንታይ እያ ኮይኑ እቲ ቀይሕ ሕብሪ መፅእ ኣሎ ካብ ገለ። ኦኬ፣ ኣብኡ ከለካ ንዑ እንዳተዓራረኻ ድሓር ናብ ዝቐፅል ሕቶ ናብ ክኸይድ ናብ ፕሮፌሰር ኪዳነ ከብል እየ ዝቐፅል ሕቶ። ባህርያዊ ፀጋታት ሃገር ኣብ ክንደይ ይኽፈሉ? እንታይ እንታይ እዮም? ካብዚኣቶም ከ ኣየኖት እዮም ዝያዳ ኣብ ምንካይ ድኽነት ዝለዓለ ተራ ዝፃወቱ ትብል ናብ ፕሮፌሰር ኪዳነ ከብላ እዚኣ። ያ፣ እዚኣ እቲ ሓታቲ ኣብ ሓሳቡ እንታይ ከም ዘሎ እንድዒ፣ ዝኾነ ኮይኑ፣ እንታይ ኢልና ነርና ቅድም፣ ብሕልፊ በዞም ክላሲካል ኢኮኖሚስትስ እንብሎም እንድሕሪ ከይድና፣ ናይ ሃብቲ ምንጪ ጉልበትን መሬትን ማይን እዩ። ሕጂ፣ ናይ ሃብቲ ምንጪ ክብል ከለኹ መጀመርታ ሰብ ዓቕሚ እንተለዎ፣ ዓቕሚ እንተለዎ ማለት ጥዕና ኣልይዎስ ክሰርሕ ዝኽእል እንድሕር ኮይኑ፣ እሞ ከዓ ጽቡቕ መሬት እንድሕር ኣልይዎ፣ ንሕርሻ ይኹን ንኻልእ ነገር፣ መሬት ክንብል ከለና ኣብ መሬት ዝርከብ ኩሉ ማለት እዩ። ኣብ መሬት ዝርከብ ናይ ኣግራብ ሃብቲ ኣሎ፣ ኣብ መሬት ዝርከብ ናይ እንስሳታት ናይ ሃድን ዝኸውን ሃብቲ ኣሎ፣ ኣብ መሬት ዝርከብ ማዕድናት ኣሎ። ስለዚ ድሓር ብቐንዱ ከዓ ንሕርሻ ፍርያማ ዝኾነ መሬት ኣለካ ማለት እዩ። ስለዚ ኣብ መሬት ዝርከብ ሃብትታት እዚ እዩ። ስለዚ ጉልበትን እዚ መሬት ዝርከብ ሃብትታትን ኣብ ማይ ከዓ ንበል፣ እቲ መሬት ማይ ክህልዎ ኣለዎ እንድሕሪ ከተፍርየሉ ኮንካ፣ ንኣብነት ሕርሻ ገለመለ። ካልእ ነገር ወሓይዝ ገለመለ እንድሕሪ ኣልዮምኻ እውን ንትራንስፖርቴሽን፣ ንመጓዓዝያ ክኸውን፣ ንግፋ ዓሳ ክኸውን፣ ባሕሪ እንተለካ ከዓ ከምዚ በዓል ቀይሕ ባሕሪ ኣቑሑትካ ንምሻጥ ንደገ ይጠቕመካ፣ ወደባት ይህልወካ ማለት እዩ። ናይ ዓሳ ሃብቲ ይህልወካ። ስለዚ ናይ ኤክስትራክቲቭ ኢንዳስትሪስ ኣብዚ ዝሓለፈ ኣቀራርባና ናይ ዝሓለፈ ሰሙን ብመሰረቱ ኣብ ማዕድን ጥራሕ ኢና ወሲንናዮ፣ ኣብ ማይኒንግን ኣብ ናይ ኦይል ኤንድ ጋስ ክስታይ ጥራሕ ኢና ወሲንናዮ። ኤክስትራክቲቭ ክበሃል ከሎ ግን ካብ መሬት ዝወፅእ ሕርሻ ንኣብነት ሕጂ ኤክስትራክቲቭ ኢንዳስትሪ እዩ። ኦኬ? ኣይ ብቐዳማይ ተዛረብናሉን እምበር ናይ ዓሳ ሃብቲ ኤክስትራክቲቭ ኢንዳስትሪ እዩ። ምክንያቱ ኤክስትራክቲቭ ማለት ተውፅኦ ኣለኻ ማለት እዩ፣ ካብቲ ባሕሪ ተውፅኦ ወይ ካብ መሬት ተውፅኦ። ስለዚ ምንጪ ሃብቲ እንታይ እዩ? እዛ ሕቶ ተሓቲታ ዘላ መልሳ እንድሕሪ ብሕፅር ዝበለ ከቕርባ ኮይነ፣ መሬትን ወይ ምድሪ ማይን እዩ ማለት እዩ። ስለዚ መሬት እንተለካ ምናልባት ኣግራብ ይህልውካ ኮኑ፣ ካብ ኣግራብ ዝርከብ ብዙሕ እቶታት ኣሎ። ንሃድን ዝኾነ እንስሳታት እውን ይህልዋካ ኮና፣ ጽቡቕ ፍርያማ ዝኾነ መሬት ኣሎ። ምናልባት እንተተዓዲልካ እውን ማዕድን ይህልወካ ኸውን፣ እዚ ኩሉ ኣለካ። ሕጂ ጉልበት እንድሕር ወሲኽካሉ ከተፍሪ ትኽእል። መሰፍርኻ ከዓ ንኣኻ ቀለብ ጥራሕ ዘይኮነ ተራፊ ሃብቲ ክትእክብ ትኽእል። እቲ ተራፊ ሃብቲ ከዓ ምናልባት እኽሊ ሸጥካ ወይ ዝሓሸ ማሕረሻ ትገዝእ ትኸውን። ካፒታል ኢንቨስት ምግባር ትጅምር ኣለኻ ማለት እዩ። ካፒታል ማለት ዕቑር ሃብቲ ኢለ ዓንተቦ። ሕጂ ንኣብነት እቲ ትርፊ ተፍርዮ ሓሪስካ ንኡ ሸጥካ ነቲ ሕርሻኻ ዘማዕብል ወይ መዳበርያ ይኹን እንታይ ዝበሃል ድኹዒ ወይ ሓድሽ ናይ ማሕረሻ፣ ናይ መሕረሲ ናውቲ ይኹን፣ ካብኡ ሓሊፍካ እውን ምናልባት ዋላ ትራክተራት ገለ ንምግዛእ ይኹን፣ እዚ ኩሉ ካበይ ዝመፅእ? ካብቲ መጀመርታ ዘፍረኻዮ ሃብቲ ናብ ኢንቨስት እንዳገበርካ ከምኡ እዩ ዝኸይድ። ስለዚ ብመሰረቱ እታ ሕቶ እንታይ እያ? እታ መልሲ እንታይ እያ? መሬትን ማይን እንተለካ ንኤክስትራክቲቭ ኢንዳስትሪ ይኹን ዋላ ንሕርሻ ይኹን ዋላ ንሃብቲ ንምእካብ ይኹን ንሳተን እየን ቀንዲ። ሕጂ ብዘይ መሬት ኣብ ባሕሪ ዝመፅእ ማዕድን ኣሎ፣ ኣብ መሬት ዝመፅእ ማዕድን ኣሎ፣ ካብ ባሕሪ ዝርከብ ሃብቲ ኣሎ ከም በዓል ዓሳታት፣ ካብ መሬት ዝርከብ ሃብትታት ኣሎ ከም በዓል ማዕድናት ዋላ ናይ ሕርሻ። ስለዚ እቲ ቀንዲ ሃብቲ ዝመፅእ ካብ መሬትን ካብ ማይን እዩ ምበልኩ። ግን ጉልበት ከዓ የድልየካ። እቲ ጉልበት ከዓ ሂውማን ካፒታል፣ ሰብ እንዳምሃርካ ከተመሓይሾ ትኽእል ኢኻ። ነቲ መሬት እንዳኮስኮስካ፣ ድኹዒ እንዳሓወስካ ፍርያማ ትገብሮ፣ ነቲ ሰብ እውን እንዳምሃርካ ነቲ ሃብቲ ንምድላብ ኣፀቢቅካ ተቀራርቦ ኣለኻ ማለት እዩ። ስለዚ ብመሰረቱ መሬትን ማይን ክብል እደሊ፣ ግን እቲ ናይ ጉልበት ሰብ ወይ ድማ ብቴክኖሎጂ ዝማዕበለ ናይ ሰብ ጉልበት ኣድላይ እዩ ማለት እዩ። ኣብዘን ሰለስተ ነገር እዩ ዝምስረት ሃብቲ ናይ ሃገር። ኦኬ። ሰንጋል ኣብኣ ትውስኻ ተለካ፣ እቲ ዝያዳ ባህርያዊ ፀጋታት ሃገር ኣብ ማይን ኣብ መሬትን እዩ እንድዮም ኢሎምና ፕሮፌሰር መስለኒ። ካብዚኣቶም ከዓ የኖትዮም ዝያዳ ድኽነት፣ ኣብ ምንካይ ድኽነት ዝለዓለ ተራ ዘለዎም፣ ምስኣ ኣብርህ ኣቢልካ እንድሕር ተኣሽሙ ጌርካልና ኣብኣ። እሞ እንተ ፈቒዱለይ ፕሮፌሰር፣ ሕጂ እውን ብካልእ መስኮት ኮይነ ክጥምታ መታን ክትህብትመልና እታ ጉዳይ። ገሊኦም እንታይ ኢሎም እዮም ዝመቕልዎም? ተካኢ ባህርያዊ ጸጋ ሃገር፣ ዕቁር ጸጋ ሃገር፣ ዘይተተካኢ ባህርያዊ ጸጋ ሃገር ኢሎም ኣብ ክልተ መቕልዎ። ብእንግሊዝ ክንገብሮ ከለና renewable resources፣ እቶም ሓደ ከዓኒ non renewable resources። ሕጂ ኣብ መንጎ እዞም ክልቲኦም ብዙሕ ግዜ ነዚኦም ክልተ ከፊልካ ምርኣዮም ብከምኡ ጌርካ ዝያዳ እቲ ፕሮፌሰር ዝበሎ ሓቁ እንድዩ። እቲ ቀንዲ ምንጪ ሕጂ እዞም ተተካእቲ ንብሎም ዘለና፣ ተተካእቲ ማለት እንታይ ማለት እዩ? ንዘለኣለም ቀጸልቲ ኮይኖም ዝኸዱ ማለት እዩ። ጠጠው ኣይብሉን እዮም። ከተማዕብሎም ትኽእል ኢኻ፣ ከተሐድሶም ትኽእል ኢኻ። ኣብኦም ሃብቲ፣ ምንጪ ናይ ሃብቲ ጌርካ ክትሰርሓሎም ትኽእል ኢኻ። ከምቲ ዝበሎም እዞም ተተካእቲ ንብሎም ዘለና መሬት፣ ማይ፣ ኣየር፣ ጸሓይ፣ ናይ ብርሃን ጸሓይ፣ ገለ ዝኣመሰሉ እዚኣቶም ኩሎም፣ ካብ ማይ ሓይሊ መብራህቲ ከተውፅእ ትኽእል ኢኻ። ካብ ንፋስ ሓይሊ መብራህቲ ከተውፅእ ትኽእል ኢኻ፣ ዊንድ ኤነርጂ። ካብ መሬት፣ ንሳ እታ መሬት እያ ንኩሉ ከተፍርየልካ ትኽእል። ስለዚ እዚኣቶም እቶም non renewable resources እዮም። እቶም renewable, non, sorry, renewable resources እዮም። ተሓደስቲ ንብሎም እዮም እዚኦም። እቶም non renewable resources ንብሎም ከምዞም ዕደና ዝበልናዮም እዮም። ዕደና ዝበልናዮም እዞም ናይ ዕደና ነገራት፣ ነዳዲ እውን ምስኦም ይሕወስ ማለት እዩ። ሕጂ ስለምንታይ ኢና ከም ኤሪትራውያን ብከምዚ ብክልተ መቃቂልና ክንሪኦ ጽቡቕ ንዝብል ሕቶ እንድዩ። ምክንያቱ ክንምዕብል ስለ ዝኾንና ንሕና ከም ህዝብን ከም ሃገርን ክንነብር እንተ ደኣ ኮይንና፣ ምዕባለ ኣይኮነን ጥራሕ ዘድልየና። እቲ ናትና ምዕባለ ዘላቂ ክኸውን ኣሎ። ነባሪ ምዕባለ ጥራሕ ኢና ክነረጋግጽ ክንፍትን ዘለና። ነባሪ ምዕባለ ከተረጋግጽ እንተኮይንካ እዛ sustainable development ዝብልዋ ነባሪ ምዕባለ ከተረጋግጽ እንተ ደኣ ኮይንካ ሓይልኻ ብምሉኡ ኣብ ምምዕባል ናይዞም renewable resources ዝያዳ ኣድህቦ ክትገብር ክትክእል ኣለካ። ምክንያቱ እቶም non renewable resources ተወዳእቲ እዮም፣ ተፀንቀቕቲ እዮም። ተፀንቀቕቲ ስለ ዝኾኑ ካብ ወለዶ ናብ ወለዶ ይሓልፉን እዮም። ሎሚ እንተተጠቒምካሎ፣ ቢሻ እንዶ ንውሰዳ፣ ኣብ ቢሻ ወርቂ ነይራ። ኣብ ውሽጢ 2 ዓመት ሙልጭ ኣቢሎም በሊዖማ ተወዲኣ። ስለዚ ካልኣይ ግዜ ኣብ ቢሻ ወርቂ የለን፣ ተወዲኣ። እታ ወርቂ ንሳ እያ ነይራ፣ ተወዲኣ። ስለዚ ኣብ ዛራ ኣብ ገለሎ እንዳበልና ጥራሕ ኢና ክንሓልፍ። ስለዚ እዚኦም non renewable resources ይበሃሉ። ኣብ ስዑዲ ዓረብ ነዳዲ ኣሎ። እዚ ነዳዲ ዝፈጠሮ ሃብቲ፣ እቶም ሮያል ፋሚሊ ብጣዕሚ ሃብታማት እዮም። እታ ዓዲ እውን ሃብቲ ዘለዋ ትመስል። ሓደ መዓልቲ እቲ መራሒ ናቶም እንታይ ኢሉ? ኣነ ፈርሕ ኣለኹ ኢሉ። እዚ ዓድና ዘሎ ነዳዲ እንዳተወደአ ይኸይድ ኣሎ። ምክንያቱ ኣይትካእን እዩ። ካብቲ ዘሎ ጥራሕ ኢኻ ትወስድ ዘለኻ። ኣብ መወዳእታ ክውዳእ እዩ። ምስ ተወደአ ሲ፣ ገመል ንስሕብ ነርና። እዚ ምስ ተወደአ ከዓ እንደገና ናብ ገመልቲ ኣብ ፓላሶ እንዳተቐመጥና ገመልቲ፣ ሰሓብቲ ገመል ከይንኸውን ፈሪሐ ኣለኹ ይብል ነይሩ። ስለዚ non renewable resources ኩሉ ሓይልኻ ናብኦም ጥራሕ እንድሕር ደኣ ጌርካ፣ ነቶም ተተካእቲ ጸጋታት ንብሎም ኣብኦም ምዕባለ ከይገበርካ እንተ ደኣ ተሪፍካ፣ ኣብ መወዳእታ ነባሪ ዝኾነ ምዕባለ ከተረጋግጽ ኣይትኽእልን ኢኻ። ሓይልና ናብቶም renewable resources ክኸውን ክኽእል ኣለዎ። ኩሉ ኣድህቦና ናብኣቶም፣ ምክንያቱ ንሱ ጥራሕ እዩ ንዓና ክጠቕመና ዝኽእል። ስርዓት ኢሳያስ ንውሰዶ፣ ህግደፍን ስርዓት ኢሳያስን ንውሰዶ። ህግደፍን ስርዓት ኢሳያስን ነቶም renewable ዝበሃሉ resources ከምቲ ዓንተወይ ዝበሎ ምንጪ ናይ ሃብቲ ንኤሪትራ ሲ ክትምዕብል እዮም ንደልያ እንድዮም ዝብሉና ዘለዉ። ኤሪትራ ክትምዕብል እንተ ደኣ ደሊኻያ፣ ከምዛ ፕሮፌሰር ክብለና ዝጸንሐ ምንጪ ናይ ሃብቲ፣ ምንጪ ናይ ምዕባለ እንታይ እዮም እንተልና፣ ሰብ፣ መሬት፣ ማይ። ህግደፍን ኢሳያስን ግን ኣንጻር ዞም ሰለስቲኦም እዮም። ንሰብ ካብቲ ዓዲ ከም ዝባረር፣ ከም ዝመውት፣ ከም ዝሓምም፣ ከም ዝጠፍእ ክገብርዎ ኣለዉ። ሰብ እንተዘየልዩ እተን ክልተ ኣልየን ወላ ሓንቲ ትርጉም የብለንን። ካልኣይቲ ንኺድ። ማይ። ማይሲ ብምሉኡ ኣግራብ እንዳተቆርፀ ይኸይድ ስለ ዘሎ ምድረ በዳነት ኣብ ኤሪትራ እንዳስፋሕፍሐ እዩ ዝኸይድ ዘሎ። ናተይ ቃል ኣይኮነን። ናይ UN ዘውፅኦ ሪፖርት ኣለኩም፣ ከድኩም ረኣይዎ። ካብ ሴኔጋል ናብ ጅቡቲ እዚ ሳብ ሰሃራን ኣፍሪቃ ደዘርት ዝበሃል እንዳስፋሕፍሐ ይመፅእ ኣሎ። ኣዝዩ ሓደገኛ ዝኾነ ኩነታት እዩ ዘሎ በሃል። ኣብ ኤሪትራ ከዓኒ በሪሱ ተወዲኡ እዩ። ኣግራብ እዩ ኩሉ በሪሱ ዘሎ። ሓንሳእ ንድፋዕ ጥቀሙሉ፣ ሓንሳእ ንወተሃደራት መመገቢ ኣብ ክንዲ ነዳዲ ጥቀሙሉ። ሕጂ እሱ ምጥፋእ እንታይ ማለት እዩ? ምድረ በዳነት ኣብ ኤሪትራ እንዳምፃኻ ምኻድ ማለት እዩ። ምድረ በዳነት ኣብ ኤሪትራ እንተ ደኣ መፅዩ ማይ ዝበሃል ኣብ ኤሪትራ ኣይክህሉን እዩ። ስምዒተይ ከይመስለኩም፣ ናይ ስምዒት ዘይኮነ ብጭቡጥ ምዝራብ እንዲ ፅቡቕ። ገነት ከምኡ እንዲ ክትብል ብጭብጢ እስከ ተዛረብ፣ ኣብነት ኣምፅእ፣ ሓቂ ምዃንካ ኣረጋግፀለይ እንተ ደኣ ኢልክኒ፣ ኣብ ኣስመራ ናይ ሜትሮሎጂ ኣላ፣ ነታ ኤርፖርት ተባሂላ ናይ 110 ዓመት፣ ዝሓለፈ 110 ዓመት ክንደይ ዝኣክል ማይ ኣብ ከተማ ኣስመራ ሃሪሙ ሪከርድ ኣለዋ። ከይተቆራረፀ፣ ከይተቆራረፀ ሪከርድ ዘለዋ ናይ ሜትሮሎጂ ስቴሽን ኣብ ኤሪትራ እሳ ጥራሕ እያ። ካብኣ ተበጊስና ንኸይድ። ካብኣ ተበጊስና ንረኽቦ ትንታነ እንታይ እዩ ዝብል መስለኪ? ኣብ ኤሪትራ ኣብ ነፍሲ ወከፍ 10 ዓመት፣ ነናይ 10 ዓመት ኣቨሬጅ እንዳተወስደ ዝተሰርሐ ትረንድ ኣናሊሲስ እንታይ የርኢ? ብ0.44 ሚሊሜተር ኣብ ዓመት ዝናብ ኣብ ኣስመራ እንዳጎደለ ይኸይድ ከም ዘሎ የርእየካ። ድሕሪ ሓደ ዲኬይድ ኣብ ኣስመራ ማይ ኣይክህሉን እዩ ዝብል እዩ ዘርእየካ። ከምዚ ዝኣመሰለ ኣካይዳ እዩ ዘለና። ስለዚ ምንጪ ሃብትና ክኸውን ዝግብኦ ነገራት እንታይ ንገብር ኣለና? ኣብ መሬት፣ ኣብ ማይ፣ ኣብ ሰብ እዚ ስርዓት እዚ እንታይ ይገብር ኣሎ ኢልና እንተሓሰብና እዩ። ብዛዕባ ማዕድን ገለመለ ተመላእቲ ጥራሕ እዮም። እዞም ሰለስተ እዚኦም ፕሮፌሰር ዝነገረና እንተ ደኣ ንዕኦም ኣባላሽኻዮም፣ ብዛዕባ መሬት ከዓ ንዛረብ። ፍግረ መሬት ኣብ ኤሪትራ ብውሕጅ ዝኸይድ ክንደይ ሽሕ ቶን መስለኩም? ትስብዱ እኮ ኢኹም። ንበይኑ ሓደ መዓልቲ ጌርና መታን ክንዘራረበሉ፣ ሕጂ እቲ ፊገር ኣይነግረኩምን እየ። መንግስቲ ኤሪትራ ባዕሉ ዘቐመጦ ፊገር ግን ኣሎ፣ ዘሰንብድ። ፍግረ መሬት እንተ ደኣ ኸይዱ፣ እቲ መሬት ሓሪስካ እቶት ክትረኽበሉ ኣይትኽእልን ኢኻ። ካብ ሓንቲ ሄክታር ቅድሚ 50 ዓመት ክንደይ ኩንታል ተፍሪ ነይራ? ሕጂ ኣብ ሰዓት እዚ ክንደይ ተፍሪ ኣላ? ካልእ መዓልቲ ጸብጻብ ጌርና ክነምጾ ኢና። ዘሰንብድ እዩ። ስለዚ ከምቲ ፕሮፌሰር ዝበልካዮ፣ ምዕባለ ምንጪ ናይ ሃብቲ መሬት፣ ማይ፣ ሰብ እዮም። ነዞም ሰለስቲኦም እዚኦም ጥራሕ ኢኻ ከተማዕብል ዘለካ። ሃገር ይምዕብል ኣለኹ እንተ ደኣ ኢላ፣ ኢንዱስትሪ ገይረ፣ ማዕድን ገይረ፣ ገለ ገይረ፣ ገለ ገይረ ኢላ ዘይኮነሲ፣ ኣብ ልዕሊ እዞም ሰለስተ ሰባት፣ ኣብ ልዕሊ እዞም ሰለስተ ረቋሒታት እንታይ እንታይ ፈጺማ? ንዕኦም ንምምዕባል እንታይ እንታይ ገይራ? ንሶም ከይብከሉ እንታይ እንታይ ናይ ምክልኻል ስጉምቲ ወሲዳ እዩ? ስለዚ እዛ ኣርእስቲ ኣገዳሲት ኮይና ረኺበያ። ኣከፋፍላ ከምቲ ፕሮፌሰር ዝበሎ፣ ኩሉ እዚ ኤክስትራክቲቭ ናን ኤክስትራክቲቭ ኢልካ ክትሪኦም ትኽእል ኢኻ። ግን ኣብ መወዳእታ ምንጪ ናይ ሃብቲ ኮይኑ ከገልግለና፣ ንዘላቒ ነባሪ ምዕባለ ከነረጋግጽ እንተ ደኣ ኮይና፣ ዝያዳ ኣብቶም ሪኒወብል ሪሶርስስ ኣብኦም ኢና ኢንቨስት ክንገብር ዘለና ንምባል እየ። የቐንየለይ፣ ወዲአ ኣለኹ። ራይ የቐንየልና። እሞ ክቡራት ተዓዘብቲ፣ እዛ ፈፍርቂ ሰዓት ዕረፍቲ ደኣ ናበይ ከይዳ ሎማዓንቲ ክብሉና እዮም። ቴክኒሻንና ስለ ዘየለ እዩ። ንእሽተይ ዕረፍቲ እምበኣር ንግበር ንሕጂ ናብ ዝቕጽል ሕቶታት።